እቲ ካልእ ተን መጀመርያ ሰለስተ ዝነበራ ናይ 70 ዓመት እየን ኪሮስ ሓወይ እዛ ሕጂ ደብዓልካያ እዚያ ውሳኔ ዝኾነት ግን ናይ ዘለኣለም ነገር እዩ ንደቅናስ ናይ ዘለኣለም ጉዳይ እዮም እዩ ኣብ ዘለኣለም ድማ ብሓንሳብ ክንከውን እዩ ትዕላማ እንታይ ምግባር ኣብ ምንታይ ምናልባት ካብተን ድብደል ዓልካየንሲ ደቅና መፅሓፍ ቅዱስ ከንብቡ ንደልዮም ኢና ክፅልዩ ንኣምላኹም ክፈልጡ መንፈሳዊ ሂወቶም ባዕሎም ክሕዙ ንደሊ ኢና እንታይ ክንገብር ምበልካ ናብ ምክሪ ኣምላኽ ንምለስ ንሕን ኮይና ኩሉ ግዜ ነቲ ሕግሲ መዓልትን ለይትን ዝመራምሮ ሰብሲ ብፁ እዩ ኢሎም ኣብ መዝሙር ምዕራፍ ሓደ ማለት እዩ ሕጂ እንታይ ኢና ክንምህሮም ዘለና ንሕና ሓደ እቲ ዓለም ክትመልኦም እያ በትናታ ቅኒት በትናታ ባህሊ በትናታ ክብርታት ወይከ ቫልዩ ሲስተም ናታ ማለት እዩ ናታ ኣለዋ ስለዚ ብፍላይ ኣብ ተቐዳማይ 7 ዓመት ንዚ ስለ ዝፈልጡ ሕጂ ኩሉ ነገር ድሕንሪኢካ ኣብቲ ንእሽቶን ቆልዑ ከለዉ ወላ ምስቲ ናይ ምግቢ እውን ክንሕዞ ንኽእል ዲ ንዓንቶይ ናይ ምግቢ ኣልዒልና ነርና ኮፍ ኢሎም ቴሌቭዥን ንሪኢ እንታይ እዮም ዝርዩ ድሕን ኢልካ እተን ዝመፅእ ኣብ መንጎ መንጎ ዘለዎ ኣድቨርታይዝ ኣለዎም እዩ ንሳተ እንታይን ፋስትፉድ ገለገለገለን ማለት እዩ ሽኮር ወይ ከዓ ኮካ ከምጥዑ ጌርካ ምቕራብ ማለት እዩ ሕጂ ንዕኦም ኣፒሊን እዩ ክርእይዎ ከለዉ እንታይ እዩ ተእምርኦም ምውሳድ ኣሎ ምክንያቱ እቲ ስምዒታዊ እምሮ ወይ ከዓ ኮንሽስነስ ማይንድ ይበሃል ንሱ ኣለርትት ስለ ዝኾነ እቲ ናቶም ናይ ምሕሳብ ናይ ምግምጋም እንታይ ዝበሃል ናይ ምሕሒ ምዃን ወይ ከዓ ፊልተር ማለት እዩ እምሮኦም ደንጉ እዩ ዝዓቢ ስለዚ ንዝኾነ ዝረኣይዎ ይኣምንዎ ማለት እዩ ስለዚ እቲ ዓለም እንታይ ትገብር ሕጂ እናታ ሲስተም ኣብቶም ቆልዑት ክሳይ ትገብር ማለት እዩ ሕጂ ማዓሪኦም ንስኻ ከዓ ክሳብ ትገብር ኣለካ ማለት እዩ እተዘይ ኮይኑ ክትቀደም ኢኻ ማለት እዩ ተእምሮ ግድን ይክመልእ እንተበቲ እንተበቲ ክመልእ እዩ ማለት እዩ ኣብቲ 7 ዓመት ዝመልእዎ ከዓ ሂወቶም ሙሉ እዩ ቅኒት ናይ ሂወት እዩ ምክንያቱ እቲ ብሊፍ ሲስተም ገለ ከሉ ተነዳዲቁ ስለ ዘሎ ካብኡን እኒኤው ንዕኡ እዮም ሪቪዚት ናገበርካየ ተኸይድ እምበር ዳርጋት ፋውንዴሽን ኣብኡ እዩ ዝንፀፍ ማለት እዩ ስለዚ ኣገዳሲ እየ እንተን ቀዳማይ 5 ዓመት 7 ዓመት ኣገዳሲ ንቆልዓ ስለዚ ንሕና ተቀዳዲምና እንታይ ኢና ክንገብር ዘለና መጀመርታ ኣብቲ ንኣሽቱ ከለዉ ብቓል ኣምላኽ ወላ ይስምዑና ዘይሰምዑና ይመስሉ ኮኑ ዘይግደሱ ይመስሉ ኮኑ ግን ይእትውዎ ኣለዎ ማለት እዩ ስለዚ ቀፃሊ ከይሰልከና ንምህሮም ኣለና ቃል ኣምላኽ ኣብ ርእሶም ከምዝኣቱ ክንገብር ኣለና እዚኣ ሓንቲ እያ ስለዚ በየናይ መንገዲ ኣብ ገዛ ንገብራ ነፍሶ ከብ ገዛ ነናቱ ዝኾነ ክስታያት ክህልዎ ይኽእል እዩ ባይብል ስታዲ ኢኻ ክትገብር ስሩዕ ዝኾነ ባይብል ስታዲ ድ ክህልወካ ወይ ዝርእዎ ሙቪታት ወይ ክስታያት ከመይ ገይሩ እዩ ክፀልዎም ንዕኡ ንባይብል ቤዝ ትኾኑ መፅሓፍ ቅዱስ መሰረት ዝገበሩ ቴሌቭዥናት ተለዉ ኮይኖም ወይ ሙቪታት ተለዉ ኮይኑ ይርእዩ ድዮም ከምኡ ማለት እዩ ዝተፈላለየ መንገዲ ተጠቂምካ ስለዚ እቲ ቓል ኣምላኽ ንኽኣቱ ኣትዩ ክሰርሕ ስለ ዝኾነ ማለት እዩ ኣብቲ መንፈስ ክሰርሕ ይግድን ዝተዘረ ክበቆል ግድን እዩ ማለት እዩ ስለዚ እታ መሰረታዊ ነገር እያ ማለት እዩ ካሊእ ናይ ፀሎት ባህልና ኣብ ገዛ እንታይ ኢና ንገብር ከም ፀሎት እንታይ ኢና ስሩዕ ፀሎት ኣለና ድርእዩና ድዮም ፀሎት ክንገብር ከለና እዚ ንባዕሉ ዓብዪ ግደ ይፃወት እዩ ዝብል እምነት ኣለኒ ስለዚ ናይ ኣምልኮ ስርዓትና ወይ ናይ ኣምልኮ ሂወትና ከመይ እዩ ምስ ኣምላኽ ብከመይ ኢና ንራኸብ ይርእዩና ድዮም እዚ እውን ሓደ ክንገብሮ ዘለና ኮይኑ ይስማዓኒ ሳሳይ ምናልባት ምስቲ ዕድመ ከዓ ቃየር ስለዝኾነ ኣብቲ ቲነጀርስ ወይ ከዓ ኣብቲ ናይ ንእስነት ዕድመ ከዓ ትከሎ ብዙሕ ሕቶታት የምፁ ስለ ዝኾኑ ዓለም ከዓ ብኡ መጠን እውን ትቕኒታ ናበርትዐቶ ስለ ትኸይድ ማለት እዩ ማዕሪኦም ንኣብነት ዝተፈላለየ ኣተሓሳስባታት ኣሎ ፅልዋታት ዝገብረሎ ማለት እዩ ንኣብነት ኒው ኤጅ ሙቭመንት ክኾን ይኽእል እዩ ናይ ቡድሂዝም ኣተሓሳስባ ክኾን ይኽእል እዩ ወይ ናይ ፊሎዞፊ ዝተፈላለየ ናይ ፊሎዞፊ ኣተሓሳስባ ክኾን ይኽእል እዩ ዝተፈላለየ ነገራት ይመፅ እዩ ናብቲ እምሮኦም ወይ ኣብ ትምህርቲ ድኦም ወይ ካብ ዕርቶም ድኦም ሰሚዖሞ ወይ ካብ ዩቱብ ድኦም ሰሚዖሞ ዝተፈላለየ ነገራት ኣሎ በትን በትን ዝመፅኦም ነገራት ማለት እዩ ሕጂ ነቲ ተኣምሎ ዘለካ ኣምላኽ ነቲ ተኣምሎ ዘለካ ክርስቶስ ኣብ ዝኾነ ቦታ እቲኻ ዲፈንድ ክትገብሮ ከም ትኽእል ክኣምኑ ክኽእሉ ኣለዎም ስለዚ ብዕብፅ ብዝበለ መንገዲ እመን ፈይዝ ዘይኮነስ ብኣንደርስታንዲንግካኒ ቡድሂዝም ከምዚ ኢሎም ኣምኑ የስ ግና መፅሓፍ ቅዱስ ከምዚ ዝብል ስለዚ እዚ ንዝኾነ ይኹን መፅእ ኣተሓሳስባ ናይ ደገ ናይ ግዳማ ኣተሓሳስባ ከም ሓደ ትረት ክኾነካ የብሉን ምክንያቱ ሓቂ ሒዝካ ኣለካ ሂወት ሒዝካ ኣለካ
መገደን ሓቅን ህይወትን ኣነ ሞ ብዘይ በኣይ ሓደ ኮና ብዙ ምፅ የልቦን ስለዚ ደ ትሩዝ ኢዝ ዋን ሬላቲቭ ትሩዝ ዝበሃል ነገራት የለን ስለዚ ንምንታይ ሬላቲቭ ትሩዝ ሓቂ ዘይከውን ኣብስ ከምቲ ዓንተ ወይ ዝበልናዮ እውን ኮፍ ኢልካ ኢንጌጅ ናይ ምግባር እንካን ሃባን ዋላ ንሶም ካልእ ሓሳብ ሒዞም ትመፅኦም ፅቡቅ እዩ ምክንያቱ ዝሰምዕዎ ተፀልዮምሉ ዘለዉ ነገራት እዮም ዝነግሩካ ዘለዉ ስለዚ ፀገም የለን ንስኻ ከምዚ መፅሓፍ ቅዱስ ከዓ ከምዚ ዝብል ተሓቃይ ዓይና እዩ ኢልካ ተረቲዕካዮም ሩትዓቲ ኮይኖም ብውሽጦም ደን ናቶም ገይሮም ሒዞም ክኸዱ ፀገም የብሎምን ማለት እዩ ስለዚ ክንፈርሖ የብልና ኤቲስት ኮይኑ ሓደ መፂእዎም ኣምላኽ የለን ኢሉ ምሂርዎም ክኾን ኣብ ትምህርቲ ወይ ኢቨሉሽን ማለት እዩ ንስኻ መፅኻ ብስኖ መጎቶ ኮፍ ኢልካ ክትዛረብ ክትኽእል ኣለካ ማለት ከምኡ ዋላዲ ሕጂ ሓላፍነት ኣለካ ነታ ናትኩም እምነት ኣብ ዝኾነ ቦታ ዲፈን ክንገብራ ኣስቆርባትኩን እዩ ዝብል መፅሓፍ ቅዱስ ማለት እዩ ነታ ተኣምና ነገር ዲፈን ክትገብራ ሕንዘይ ትኽእል ኮይንካ ኣባኻ እዩ ዘሎ ትፀገ እምበር ኣብኦም ኣይኮነን ስለዚ ብመጠንቲ ዕቤቶም ደረጃ ተሓሳስቦም ንስኻ እውን ንዑ ክትገጥሞ ክትዳሉ ኣለካ ዝብል እምነት ኣለኒ ኣዝዩ ድገርም ሓሳብ እዩ ምክንያቱ ተዓጢቕካ እንተ ደኣ ኮይንካ ካል ደፋሕካ ነገር የለን ዕጡቓት ኮይንና ንሕና ንባዕልና በቲ መፅሓፍ ቅዱስ መሰረትና ፅኑዕ እንተ ደኣ ኮይኑ ደቅና ዝመፅኦም ሕቶታት ክንምልሰሎም እንኳዕ ሓተት ወረ ምክንያቱ ብውሽጦም ስኢሎም ሒዞምሞ ፌክ ዝኾነ ኣርቲፊሻል ናይ ሓሶት ዓይነት ምሳና ክኾኑ ዘይኮነስ ብሓቂ ንኑዕ ዝያዳ ከምዚ ከምዚ እንታይ እዩ ክብሉ ጥዑም ንሕና ግን ብቑዕ መልሲ ኣብኣ ክትንክፈልካ እንታይ መሲካ ቤት ትምህርቲ እውን ዋላብቲ ሚድል ስኩል ዋላ ኤሌመንተሪ ስኩል ንኣብነት ኣብ ሶሻል ስታዲ ናይ ግሪክ ኣማለኽቲ ምሃር እዮም መፅሓፍ ኣሎ ምህርዎም እዮም ኣብቲ ካሪኪሎም ኣሎ ማለት እዩ ስለዚ ከምዚ ዝብል ነገር ከይትምህርዎም ንደቀ ኢልካ ክትመልክት ኣይትኽእልን እያ እቲ መፅሓፍ ክብዎም እዮም ከምብውዎ እዮም ስለዚ ንስኻ ግን እንታይ ይምሃሩ ኣለዎ እውን ክትፈልጥ ኣለካ ነቲ ዝተምሃሩ ተኽእልካ ዓቐምቲ ሂብካ ኣንብቦ ተቐረበሉ ደን ሕቶታት ከምፅ ከለዉ በቲ ዝተምሃርዎ መሰረት ጌርካ ከተረድኦም ከለካ ሬለቫንት ትገብሩ ኣለካ ማለት እዩ ናይ ግሪክ ጋድሲ ወይ ከዓ ኣማለኽቲ ናይ ግሪክ ኣርጤማስ ኣላ ኒ እዚ ሓዋርያ ጳውሎስ ከመይ ድ መሊሱ ናይ ኣርጤማስ ጉዳይ ትመፅእ ማለት እዩ ስለዚ ሓድሽ ነገር ኣይኮነን ሓድሽ ነገር ከምፅ ኣይክእሉን እዮም ማለት እዩ ናይ ግሪክ ጋድስ ከመይ ገይሩ ሃዋርያ ጳውሎስ ዲፈንድ ገይርዎ ንዕኡ ስለዚ እቲ ዘሎ ስትረንጅ ነገር ኣይኮነን ኣብ ዘሎ ግን ንዕኡ ዝምልስ ኣምላኽ ወይ ከምዚ ሃዋርያ ጳውሎስ ክልል ክብል ከሎ ከዓ ኣብ ኣቴና ሲ ዘይተፈልጠ ኣምላኽ ከዓ ዝብል ርአ ይልዎም ሕጂ ንሕና ንዘይተፈልጠ ኣምላኽ ኣይኮንናን ምስ ጓላይ ብኸምን ሕጭጭና ናይ ሳሪት ኣምላኽ ኣሎ ናይ ኣንጨዋ ክንደይ ኣማለኽቲ እዮም ንብላ ምሻሎት ናይ ግሪክ ጋድሴዛቶ ክመፅ ነራ ክንደይ ኣማለኽቲእዮም ዘሎ ናይ ምውላድ ናይ መፍሪ መቃ መቓልያ የብሎም ሚሊናት ዝኾኑ ኣማለኽቲ ማለት እዩ ሕጂ ብከምኡ ኢንተረስት ሕድር ምሽ ዳና ኣብቲ መፅሓፍ ቅዱስ ተምፅ ማለት እዩ ኣብቲ መፅሓፍ ቅዱስ ምስ ምፅ ተንብበላ ኣትሊስ ኣርጤማስ ካል ካሊእ ስለውጠቕስዎ ማለት እዩ ደስ ኣርያ ጳውሎስ ምኮ ከምኡ እዩ ኢንካውንተር ዝገብር ነይሩ ግን ነቲ ናቱ ትሩዝ ጋድ ሓደ ኣምላኽ ምዃኑ ዲፈንድ ከምዝገይሩ ገብር ነሩ ኢልካ ናብቲ ጉዳይ ክተምፅኦም ከለካ ደን ደይ ቫልዩድ ደይ ኖ ሲረስ ምዃኑ ኣብ ከይዲ ንኣምላኽ ሲ ናቶም ገይሮም ወስትዎም ማስ ክርድኦም ይጀምር ማለት ሪል ምዃኑ ፅንፅዋይ ከምዘይኮነ ማለት እዩ ነዚ ኣብነት ክበካ ሕጂ ኣብዛ ኢደ ዘይፈለያ ክስተያላ እዚያ ዕንቁዕንቁምቁ ኣይፈትን እዩ ኣጋጣሚ ገዚኣቶ እቲ ዕንቁታት ብዙሕ እዩ ዝመፅእ ምስ ትፈትሉ ማለት እዩ ኮፍ ኢላ ክሰርሕ ርአ እያ መለይ ኮፍ ኢላ ተገዲሰ እያ ዕንቁት ሰቆር ነራ ማለት እዩ ወዲያ ዳዲ ዚስ ኢዝ ፎር ኢላትኒ ኦኬ ዳሕራይ ኣንቢበ እዩ ዲኖ ዋት ኢዝ ሰይድ ጋድ ኢዝ ሪል እዚኣ ሲ ክሳ ጌራ ኣብ መወዳእታ ጋድ ኢዝ ሪል ሕጂ ሰም ኣይተፅብኽ እውን ዓባይ ዘረባ ንዓይ እውን ትምህርቲ እያ ማለት እዩ ሕጂ ንጎት ክብል ከለኹስ ጋድ ኢሉዥን ኣይኮነን ጋድ ኢዝ ኖት ሳምቲን ምሻሎ ከምዚ ፊክሽን ወይ ፅንፅዋ ኣይኮነን ጋድ ኢዝ ሪል ስለዚ ሓንቲ ነገር ኣትሊስት ብጭብጥ ነገር ፈሊጥ ኣላ ማለት እዩ ጋድ ሪል ምዃኑ ስለዚ እንታይ እያ ክብለካ ደለ እቲ ኣፕሮችና እንታይ ክኸውን ዘሎ ዝብል እምነት ኣለኒ ነቲ ዘምፅኡ ሕቶታት ክንፈርሖ የብልና ብተካለ ምና መጠን ኣብቲ ናቶም ለበል ወሪድና ኢንጌጅ ክንገብሮ ክንኽእል ኣለና ብኢቨሉሽን ይምፃእ ብቡድሂዝም ይምፃእ ብኣስላም ይምፃእ በቲ ምፃእ ትሕቶ ዝመፅእ ማለት እዩ ክርስቶስ ግን ሪል እዩ እንደን ሂዝ ኦንሊ
true God ማለት እዩ ስለዚህ እዚ defined ሀንገርካ ይዋ after spiritual growth እንታይ ዝሆን መሰረታም ቢርካ አለ ማለት እዩ ስለዚህ ጽባሕ ንጎ ካለጅ ከሆነ ሆኖ ሕታት ካትመጽ ሆነ strange አይኮንም evolution they know what already atheist ከመጽዎም philosophy ከምዚዮም ዝብሉ እዚ ይትሓቅ ስለዚህ already foundation ከምዝመጽው ስንገር ካይ ማለት ማለት አውየር ጌር ካይ ማለት then at least survive ንኸገብሩ ጸገ አምላኽ ተሓዊስዎ ማለት እዩ ንስኻ ግደኻ እንዲኻ ትገብር ኣምላኽ ካናቱ ግደ ገብር ማለት እዩ ናትካ ግደ ንክገብር ዕያኻ ትገብር ግን ዩ ሃፍ ቱ ዱ ዩር ሆምወርክ ያ እታ መወዳእታ መምዘኒት ኮይና ትስማዓኒ እምበር ከመይ ሎም ይወፁ ፅማሕ ንጎ ከመይ ሎም ይዓብዩ እንታይ ዓይነት ሽብ ሒዞም ይኽእሉ ናይ ኣምላኽ ሕቶ እዩ ንሱ ናትካ ግደ ኣይኮነን ዝብል እምነት ኣለ ኪሮስ ሓወይ ተን ኣርባዕተ ዕኑድ ፅቡቅ ጌርና ሒዝናየና ኣሎና ሕጂ ሓንቲ ነገር ክሓትት ዝያዳ ፍቐደለይ እዚ እዋን እዚ ናይ ቴክኖሎጂ እዋን እዩ ፅልዋ ቴክኖሎጂ ኣብ ደቅና ከዓ ኣዝዩ ሓያል እዩ ብዛዕባ እዚ ስ ገለ ተዛረበና ዓለምና ብሓደ ቁሸት ናይ ቴክኖሎጂ እናተቀየረት ያ ከይዳ ማለት እዩ ምክንያቱ ኣብዚ ኮይንካስ ሙሉእ ዓለም ክትርኢ ትኽእል ኢኻ ዓይነት ትፅቡቅ ናቱ ማለት እዩ ኣብዚ ኮይንካስ ስድረካ ዘሎ ስእሊ ሸር ክትገብር ትኽእል ሓበሬታ ሸር ክትገብር ትኽእል ስለዚ ቁልጡፍ ዝኾነ ስለዚ ከምዚ ናይ ባዕሎም ዝኾነ ሓድሽ ቁሸት ናይ ዜግነት እውን በሎ ሲቲዘንሽፕ ናይ ቴክኖሎጂ እዮም ፈጢሮም ዘሎ ደቅና ማለት እዩ ንሕና ዘይነበረና ምናልባት ምልስ ኢልና ተሪእናስ ቴሌፎን ተሪእናየስ ላንድ ላይን ወይ ከዓ ንሕና ንፈልጠን ቴሌፎን ነረን ቁፅሪ ሳይናትኻ ምናልባት ኣብቲ ጎረቤት እውን ሓንቲ ጥራያ ነራ ስለዚ ኩሉካፀዋዕካ ና ከምኡ ነይሩ ስለዚ ሕጂ እቲ ብራኸ ናበይ መፂእ ሎ ኢና ክንርኢ ስለዚ ኣብ ኢዶም ዓለም ሒዞም ኣለዉ ማለት እዩ ቴሌፎን ሂብካዮም ማለት ዓለም ኣብ ኢዶም ሒዞም ኣለዉ ማለት እዩ ብካለ ቋንቋ ኦኬ ሕጂ እዚ ንዓና ኣይኮነን ከም ስደተኛታት ዝመፃና ነቶም ዝፈጠርዎ ዝመሃዝዎ ከመይ ገይሮም ኮንትሮል ከም ዝገብርዎ ዝጨነቖም ሕቶ እዩ ማለት እዩ ስለዚ ንኣብነት ስድራ ተኣኪቦም ድራር ድዮም ምሳሕ እናበልዑ ከለዉ እቲ ቆልዓ እናበልዐ ምሳኻ ኣሎ እምርኡ ግን ምሳኻ የለን ብታሕቲ እታ ቴሌፎን ገይሩ ሲ ከይረኣየ እውን ስጋብ ኣይ ናይ ባትን ትንክፍ ምስ መን ዝዛርብ ኣብኡ ዝበፅሐሉ ኩነታት እዮም መፅሑም ትናቶም ርቀት ማለት እዩ ስለዚ ምልከት ስለ ዘለዎ ክትቋፀሮ ትኽእል ኢኻ ንሓደ ንፋስ ትቋፀሮ ዲኻ እዩ ትሕቱ ዋይፋይ ክትቋፀር ትኽእል ዲኻ እጂ ገዛ ክትቋፀረ ትኽእሎ ኣብ ደገ ምስ ከደ እንታይ ይጥቅም ኣበይ ውዕል ምስዕርሱ እንታይ ይገብር ኣይትፈልጥን ኢኻ ስለዚ ከምዚ ንንፋስ ምጭባጥ እዩ እቲ ቃልሲ ናይ ሶሻል ሚድያ እዚ ሕጂ ብግምት ክንእትዎ ኣለና ማለት ሙሉእ ዝኾነ ምቁፃር ክህልወና ከምዘይክእል ምእማን ፅቡቅ እዩ ካብኡ ምጅማር 100% ኣነስ ክቋፀሮ ክእል ኢልካ ትዛረበሉ ነገር ኣይኮነን እዚ ጉዳይ እዚ ስለዚ እንታይ ኢና ክንገብር ዘለና ኣብ ከምዚ ኩነታት ምክንያቱ እቲ ፅልዋ ይመፅእ ኣሎ ኣተሓሳስብኦም ከምኣዝኖ ክእል እዩ ብኡ ዝመፅእ ሓሳባት ንእምሮኦም ክሰርእ ይክእል እዩ ናቶም ቫልዩ ሲስተም ማለት እዩ ናቶም ክብርታት ክቕይር ይክእል እዩ ስለዚ ብኡ ሓደ ይጉድኡ ኣለዉ ዘይረአ ነገር ክርዩ እዮም ኣብቲ ንእሱ ዕድሚኦም እምሮኦም ናተሓሳስቦኦምን ክባላሸው ይበኡ ክዕረየሉ ናብ ዘይክእሉ ኩነታት እውን ክኣትዉ ክእል እዮም ማለት እዩ ብድፉን ድሕን ተዛሪብና ማለት እዩ ካሊእ ከዓ ግዜ በልዕ እዩ ግዜ በልዕ እቲ ኳሊቲ ታይም ክፅንዕሉ ክመሃርሉ ዘብሎም ኣብ ጌም ኣብ ሶሻል ሚድያ ቀንጠመንጠ ከጥፍዎ ክእሉ እዮም ግዜኦም ማለት እዩ ግዜ ዝበልዕ ነገር እዩ ሳሳይ ብዙሕ ግዜ ዘይነዝተውዕለሉ ከዓኒ ኣዲክሽን እዩ ወይ ከዓ ወልፊ እዩ ልክዕ ከምቲ ካሊእ ድራጋት ንፈርሖ ልክዕ ተመሳሳሊ መካኒዝም እዩ ዘለዎ እቶም ንዕኡ ዲዛይን ዝገበሩ ወይ ዝመሃዙ ከዓ ንዚ ግምት እስዮም እዮም ክሳይ ገይሮሞ ማለት እዩ ምክንያቱ ዝኾነ ድራግ ነቲ ናትካ ናይ እምሮ ስነ እምሮ ቀመም ኣሎ ዶፕሜን ዝበሃል ናይ ፕሌጀር ሰንተር ማለት እዩ ንዕኡ እዩ ኣክቲቬት ዝገብሮ ስለዚ ሶሻል ሚድያ ንኣብነት ቴሌፎንካ ቸክ ንክትገብር ዲንዲን ዝብል ድምፂ ኣሎ ኖቲፊኬሽን መፀካ ማለት እዩ ሕጂ እንታይ ሲግናል ዝበካ ዘሎ ሪዋርድ ማለት እዩ ምክንያቱ ብድሕርቲ ኣ ዲንዲን ፅቡቅ ዜና ወይ ገለ ወይ ዓርቅካ ድዩ ሓውካ ድዩ ሃፍትካ ድ ገለ ነገር ሳላ መሰጅ ማለት እዩ ሕጂ ሪዋርድ እዩ ስለዚ ቀልጢፍካ ቸክ ንክትገብራ ትግደድ ማለት ስለዚ ባይ ዲዛይን ወልፊ ከም ተትሕዝ ገይሮም እዮም ዲዛይን ገይሮሞ ማለት እዩ ስለዚ ሓንሳብ ምስኣትካ መውፅ የብልካን ልክ ከም ተቃሊ ድራጋን ማለት እዩ ሕጂ
so ezib gimmetitna saabina ab dekna zom tso zolo saabina buzuh mkhanu ab gimmetiti kha khassekafin ktferhin ktshoraun gedini kunqwaatsoro khildina khilni azibil hatto kam zibol koy ab gazahat qwaatsoro tkh ab tkha krokhbu khol yom wifi am da shaykh idom krokhbu khol yom wifi mani kho qwaatsoro ma khoy de malati wa haji qadamay defa allo ab gazahat qobro تخلايد فعد حركه نزار ولا لحد قد ما يدفع حجنت قاعد تقبر زلكا نعملت اقداس يخون تي نعملت لابتوب دحنا وسيدنا يا مالتي تمرتي هومورك كنصرح لهم اساينمنت كنصرح لهم تي مبزحت غزي اوي يوم زسدوتي حبريتات سلازي او لابتوب هي بكان يلكا كنستخدم قبل يدخلني خانتي تمهاري مالتي كرخبا تاع لابتوب كا واي فاي له اركب له مالتي نابتي سوشيال ميديا سلازي ما جمرتا እቲ ቀዳማይ ድፋዕ ዝብሎ ኣነ እንታይ ከዓ ትገብር ዘለካ ኣብ ተኻለካ መጠን ኣብዚ ርአ ኣብዚ ሰብ ዝመሓላለፈሉ ቦታ ኣብዚ ርአ ቦታ ክትገብሮም ኣለካ ምክንያቱ ኣብ ሓደ ቦታ ድሕን ዓፂኻዮም ንክሰርቁ ወይ ከዓ ናብ ካሊእ ንክኸዱ ክሳይ ትፈጥረሎም ኣለካ እዚ እንታይ ዝበሃል ፈተነ ማለት እዩ ቴምፕቴሽን ማለት እዩ ኣብዚ ርአት ኮይኖም ግን ርእየኒ ኣሎ ስለ ዝብሉ ኣትሊስት ቅሩብ ስክፍታታት ክህልዎም ይኽእል እዩ ማለት እዩ ስለዚ እዚ ሓደ ክትገብሮ ዘለካ ንዚ ንክትገብር ኣብ ሽንቲ ቤት ወይ ከዓ ረስትሩም ሒዞሞ ንኸይኣቱ ኤሌክትሮኒክስ ብፍላይ ከዓ ቴሌፎን ማለት እዩ ሒዞሞ ንኸይኣቱ ካብ መጀመርታ ሕጊ ክተቐምጥ ኣለካ ማለት እዩ ካልኣይ ናብ መደቀሲ እኦም ሒዞሞ ከይኣቱ ሕጂ ናይ መደቀስ ነገር ብጣዕሚ ኣገዳሲ እዩ ብፍላይ ኣብ ንእስነት ዕድመ ማለት እዩ መብዛሕትኡ ግዜ ዓንቲ ወይ ጥቂሰ ነይረ ድቃስ ኣይመፀኦምን እዩ ምክንያቱ እቲ ናይ ሆርሞናል ምዝንባዕ ስለ ዝመፅእ ኣብ ግዜ ንእስነት ስለዚ ደንጉዩ ድቃስ ዝወስቶም ሓደ ዚ ናይ ሆርሞን ሽግር ኣሎ ካልኣይ ከዓ ናይ እቲ ቤት ትምህርቲ ኣሳይመንት ድዩ ፕሮጀክት ከዓ ዳርጋ ኣምስዮም እዮም ዝሰርሕዎ መብዛሕትኡ ግዜ መፅኦም ካብ ትምህርቲ ሽዑ እዮም ዝሰርሕዎ ስለዚ ክመስዮም ባህርያዊ ነገር እዩ ማለት እዩ ሕጂ ንስኻ ምስ ደቀስካ እንተ ኣብ ኢዶም ኣሎ ኮይኑ ኩሉ ነገር ንስኻ ደቂስካ ኣለካ ንሶም ሶሻል ሚድያ እንታይ ዝለዋወጡ ኣይትፈልጥን ኢኻ ማለት እዩ ስለዚ ኣክሰስ ኣለዎም ማለት እዩ ፍሪ ኣክሰስ ኣብኢዶም ኣብ መደቀሲኦም እንትኮይኑ ማለት እዩ እዚታት ስለዘምፅእ ዝጥቀሙሉ ከዓ ስለ ዝኾነ ማለት እዩ መብዛሕትኡ ግዜ ብለይትዮም ክሳገብሩ ዝሓድሩ ቻት ክገብሩ ካልእ ካልእ ነገራት ማለት እዩ እቲ ሓደጋ ናይ እዚ ቅድም እንታይዩ ወለዲ እንታይ እዮም ዝገብሩ ነሮም ከርፊዩ ዝበሃል ኣሎ ምሻ ሰዓት ሕላፍ ትገብር ንኣብነት ሰዓ 8 ገዛ ክምፁ ትብሎም ከርፊዩ ተቐምጥ ሕጂ ግን ከርፊኡ ቐሚጥካ ስካብ ሰዓ 8 ንኣብነት ምስ ዕርክቶም ኣለው ከርፊኡ ቐሚጥካ ሰዓ 8 ገዛካ ክመፁ እዮም ምስ ደቀስካ ግን ክፅሉ እዮም ትዕላል ማለት እዩ ስለዚ ኣበይናይ ኢኻ ተዓወትካ ዘለ ትርጉም የብለን ማለት እዩ ቲዝኸፍአ ነገር ግን ቪድዮ ኮንፈረንስ እውን ኣሎ ማለት እዩ ማስ ገዛካ ሲ ብእንታይ ዝበሃል ብዘይፈልጦ ሰብ ተወሪድካ ኣለካ ዓይነት ውሰዶ ማለት እዩ ምክንያቱ ቪድዮ ኮንፈረንስ ስለዝኾነ ትገዛካ እንታይ እዩ ኣቀምፁ እዚታት ዝበሃል ነገራት ክርእዎ ክእል እዮም ብቪድዮ ማለት እዩ ስለዚ ብዙሕ ሓደጋታት ዘምፅእ ጉዳይ እዚ ኣብ ሃይስኩል ኹን ሚድል ስኩል እዚታት ብዙሕ ነገራት ክትዛረበሉ እውን ደሰክፍ ነገራት ጥራሕካ ምውፃእ ጥራሕካ ወፅካ መስኣል እዚታት ገለ ስለዝመፅእ እዚ ከዓ ከም ሪከርድ ሒዞም ናብቲ ቤት ትምህርትታት እዩ ዝርግሕዎ ቡሊን መፅእ ሶሻል ቡሊን ወይ ሳይበር ቡሊን ዝብሎ ብዙሕ መንእሰይ ብከምዚ ኣብ ብዙሕ ሽግር ዝኣተወ ኣብ ብዙሕ ዲፕሬሽን ኣብ ካልእ ዋላ ነብስካ ምቕታል እውን ዝኣተዉ ሰባት ኣለዎ ስለዚ ገዛኻ ንስኻ ደቂስካ ከለካ ተወሪድካ ኣለካ እዩ ዝስምዕ ማለት እዩ ስለዚ ክሳዕ ክንዲዚ ስለዝኾነ ተሰዓበይኑ ናብ መደቀሲኦም ሒዞሞ ንክኣት ኤሌክትሮኒክስ ክትከላኸል ኣለካ ሓደ ኣትሊስት ንኸተውሕዶ እቲ ከምኡታት ዓይነት ሰዕቤናት ማለት እዩ ካሊእ ዓቕሚኻ እንተ ኣብቲ ናይ ቴክኖሎጂ ፅቡቅ ኮይኑ ፈትሽካዮ ከዓ ገለገለ ሸነኻት ከዓ ብሎ ክትገብሮ ትኽእል ኢኻ ክትዓፅቦ ትኽእል ኢኻ ማለት እዩ እቲ ዘየገድስ ንትምህርቲ ድዩ ንካሊእ ካሊእ ሲ ኣቐዲምካ ብሎ ክትገብሮ ትኽእል ኢኻ ስለዚ ወይ ከዓ ካኣቱ ከለዉ ንዝኾነ ይኹን ኣፕስ ናባኻ ኖቲፊኬሽን ከም ዝመፅእ ሓበሬታ ናባኻ ከም ዝመፅእ እውን ክትገብር ትኽእል ኢኻ ስለዚ ኢች ታይም ገለ ደይ ግብኦም ቦታ ድሕን ኣትዮም ደን ናባኻ ኖቲፊኬሽን ስለ ዝመፅእ ኣትሊስት ኣበይ ናይ ሸነኽ ስታይ ገብርሎ እንታይ ገብርሎ ስ ክትፈልጥ ትኽእል ኢኻ ካሊእ ካሊእ ማይክሮሶፍት ገለሎ ማዓት ሶፍስኬት እንትኾነ ፊልተር ትገብር ገለገለገለ ካሊእ ኣዘንጊዕኻ ነቲ ናቶም ሂስትሪ ቸክ ትገብር ትኽእል ኢኻ እቲ ሎጊን ሂስትሪ ነዚኣ ቀልጢፎም እዮም ዝፈልጥዋ ቀልጢፎም እዮም
ዝጽንዕዋ ቀልጢፎም ዝዕድል ትገብርዋ ማለት እዩ ስለዚ ቀሊል ነገር ኣይኮነን ኣብ ስማርት ገብሩ ከያማ ኣብ ከምስታት ማለት እዩ ሙሉእ ብምሉእ ክትቋፀሎም ዘይትክእለሎም ምክንያት ንኣብነት ቴሌፎን ሂብካዮም ደገ ከይዶም እዚታት ምቆፃሪ መካኒዝም ዋላ ሃሊካ እየ ዝብለካ ዘሎ ሕጂ ነቲ ሴም ካርድ ክቕይርዎ ክእል እዮም ኣውፅኦም ካልእ ክእትውሉ ክእል እዮም ክሳዕ ክንዲኦም ዝኸዱ ኣብቲ ምርቕቕ ማለት እዩ ስለዚ ግዳ ሓቂ ማዕሪኦም ብዛዕባ እዚ ናይ ቴክኖሎጂ ፍልጠት ማዕሪኦም ክትመፅእ ከምዘይትኽእል ነብስኻ ኣድሚት ክትገብራ ኣለካ ምክንያቱ ዝፈለጥካ ፍለጥ ንሶም ምስኡ ተወሊዶም ስለ ዝዓብዩ ዘሎ ንዕኦም ኣጊቨን እዩ ማለት እዩ ንዓኻ ግን ግዜ እህሊካ ተማሂርካ ክሳ ክትገብሮ እዮም ካብ መጀመርታ ግን እዚ ቲነጀርስ ወይ ከዓ ዓቕሚ ኣዳም ስጋ ዝበፅሑ ተፀቢኻ ሽዑኡ ሕጊ ተምፅኢኻ ኣይቅበሎካ ኣይክሰምዑካ ባእሲኣ ክትኮን ታ ገዛ ክኮት እያ ትኮን ካብ መጀመርታ ግን ተልሚድካዮም በታ ዓንቲ ወይ ዝበልናያ ማለት ንቆልዓ በታ ዝኸደላ መንገዲ ላምዶ ማለት እዩ ካብ መጀመርታ ከም ልምዲ ከም ሃቢት ገይሮም ሒዞምዎ እንታ ዓብዮም ካብ መጀመርታ ክጅምሩ ከሎ ወላ ኣብቲ ዕድሚኦም ኤለመንት ንከሎ ድሕና ኣልሚድካዮም ፀኒሕካ ግን ሬዚስታንስ ኮርዮም ኣብ ገለዋን ዝተቐበሎ ማለት እዩ ንስኻ ነታ ዝቐመጥካያ እንታይ ዝበሃል ሕጊ ናይ ምፅናዕ ሓላፍነት ኣለካ እሶም ከዓ ረዚስት ናይ ምግባር ከዓ ንዓነ ከፍርሱ ክፅዕሩ እዮም ንስ ኣይብሉን እዮም ግቡዝ ክብሉ ከሎ እዋ ሆምር ክለ ንክሰሪሐ ብዙሕ ምክንያት ክፈጥሩ እዮም ንስኻ ግን ተካለካ መጠን ስጋብ ትኽእሎ ፖሽ ክትገብር ኣለካ ማለት እዩ ስጋብ ትኽእሎ ስለዚ ኣብ ገሊኡ ኦፍኮርስ እና ጎቦዝ ምስከዱ ካልጅ ገደብ ትኸም ዝበፅሑ ኣማራፂ የብልካ ኣርጎንቲ ጊብኢን ማለት እዩ ግን ንስኻ እንታይ ከዓ እቲ ግዜ ትዕድግ ዘለካ ትተሓሳስብኦም ማቹር ይኸውን ስለ ዘሎ ምስቲ ዕድሚኦም ናይ ኣተሓሳስብኦም ምጉልባት ስለ ዝመፅእ ሲ ስጋብኡስ ገገ ዓበይቲ ጌጋታት ንኸይገብሩ ኢኻ ትፅዕር ዘለካ እምበር ኤቨንቹዋሊ ኣብቲ ናቶም ዓቅሚ ኣዳም ኣብ ዝበፅሕሉ ክኸዱ እዮም ናቶም መንገዲ ክኸዱ እዮም ማለት እዩ ስለዚ እዚኣ እታ ቀዳመይቲ ድፋዕ ካብ ገዛ ትገብራ እያ ተኻለይቲ ድፋዕ ባዕሎም ንሶም ሲ ንባዕሎም ልክዕን ዘይልክዕን ጌጋን ዘይግጋን እንታይ ዝርአ እንታይ ኣይረአዩ እንታይ ዘርብሖም እንታይ ኣይርብሖም ክፈልጡሉ ዝኽእሉ እዚ ምስቲ ስምነ ምግባር ምስቲ ሞራሊቲ ምስቲ ስፕሪችዋል ግሮው ዝኸይድ እዩ ምክንያቱ ዓቕሙ ድሕን ደሊቦም ኮይኖም ኣብቲ ልክዕን ዘይልክዕን ዝፈልጡ ድሑም ኮይኖም ዝርአን ዘይርአን ዝፈልጡ ድሑም ኮይኖም ዘርብሖምን ዘይርብሖምን ዝፈልጡ ድሑም ኮይኖም ደን ሰሌክቲቭ ክኾኑ እዮም ማለት እዩ ብዙሕ ትምህርቲ ኣለዎ ብዙሕ ጥቕሙ ነገር ኣለዎ ብዙሕ ንዕኦም ክዕብዮም ዝኽእል ዝተፈላለየ ዝንበብ ድዩ ዝስራሕ ድዩ ብዙሕ ነገራት ኣለዎ ጥቕሚ ኣለዎ ቴክኖሎጂ ማለት ብዘይ ቴክኖሎጂ እውን ከምዘልካዮ ክትነብረሉ ዘይትኽእል ዓለም ኢና ንጥቕለል ዘለና ማለት እዩ ስለዚ ካብኡ ክተውፅኦም ኣይትኽእል ኒያ ግን ከመይ ገይሮም ዘርብሖም ይፈልጡ ኣብኡ ክኣት ከሎስ ብዕላማ ክትኣቱ ከለካስ ስኢልካ ንኢንተርተይመንት ዘይኮነስ ብዕላማ ዕላማ ጌርካ ተኣቱ ተኮይንካ ዕላማካ ስለ ትፈልጥ ተን ዝግባእካ ጌርካ ኢኻ ትወፅእ ማለት እዩ ዕላማ ዘይብልካ ድሕና ኣትኻ ግን ካብ ሓደ ኣፕ ናብ ሓደ ኣፕ ካብ ሓደ ዌብሳይት ናብ ሓደ ዌብሳይት ዕንክሌል ክትብል ተን ግዜ ካ ክተቃፀላየን ማለት እዩ እቲ ካሊእ ሰልፍ ሰንሰርሺፕ ወይ ከዓ ናይ ገዛ ርእሶም ምሄ በዕሎም ከጥር እዩ ዘርብሖምን ዘይርብሖምን ክፈልጡ ፅቡቕን ሕማቕን ከዓ በዕሎም ክመርፁ እንተኽኢሎም ክጋገዩ እዮም ኣይጋገዩ ናይ ኩምኩን ዝብለካ ዘለዎ ተምትን እዩ ምክንያቱ ሓደ ነገር ክሪኢ ከለዉ ዘብለጭልጭ ነገር ክሪኢ ከሎ ፍቲ ክኣቱ ፍተኻኣቱ ክፍትን እዮም ባህርያዊ ነገር እዩ ግን ኣብ መስርሕ ከይዲ ግን እንታይ እዮም በዕሎም ነቶም ረብሓታት እዚ ግዜ ይበልዓለዮ መፅናዕተይ ክገብር ኣለኒ ካብ ዝኣቱ ኢሎም በዕሎም ነብሶም ክጎትሉ ምስቲ ዓንተይ ዝብልናዮ ሰልፍ ኮንትሮል ዝተሓሓዝ ስለ ዝኾነ ስለዚ ከመይ ጌርካ ድለይ ግራቲፊኬሽን ናትካ እቲ ዲዛይር ዋላ ስምዒት ከም ተሃለወስ ድለይ ጌርካ ፀቂጥካ ስ እዚ ከይረኣኻ ሆምወርክካ ትውድእ እዚ ከይወዳእካ ወይ ከዓ መጀመርታ ፕሮጀክተይ ክውዳእ ኣለኒ መጀመርታ ሆምወርከይ ክውዳእ ኣለኒ እንዳሕራይ ከም ኢንተርተይንመንት ገለ ነገር ኣነ ዝመረፅኮ ንፅቡቅ ነገር ከዓ ዝምህረኒ ሰለይ ክትገብር ናብ ዝብል ካኣትዩ እዮም ማለት እዩ ስለዚ እታ ሰልፍ ሰንሰርሽፕ ወይ ከዓ ከመይ ገይሮም ገዛ ርእሶም የዕብዩ ኣብኡ ክትምህሮም ኣለካ ጋይድ ክትገብሮም ኣለካ ኣድቫይስ ክትህቦም ኣለካ ማለት እዩ ከመይ ጌርካ ምስኦም ኮምፎርት ዞን ክንብሎ ማለት እዩ ናይ ምትእምማን መድረክ ትኸፍት ማለት እዩ ንሱ እንታይ እዩ እንተ ደኣኒ ከም ትክልክሎም ኣለካ ፈሊጦም ኣይነጉሩካን እዮም ኣበይ ናይ ኣትዮም እንታይ ገይሮም ግን ንዝኾነ ነገር ክኸፍቱ ከለዉ ንኣብነት ስናፕሻት ክኸውን ይኽእል እዩ ወይ ቲክታክ ክኸውን ይኽእል እዩ ወይ ካልእ ካልእ ነገራት ክኸውን ይኽእል እዩ ምስኦም ኮፊ ኢልካ እንታይ እዮም ዝገብሩ ግዜ ክተጥፍእ ኣለካ
حد حد جزيس أمزي جادجمنتال كوينكا وينكا فرد سلة تحلف كله حماء سلة زي مسلكة بحماء أخرية ولا يتفلتني هاكو تري مثال لقصة اسم بدأ كاس لزخونة تري مالتي حد حد جزيس إن كوفيلكا جيم تقول نعمنا دروباكس جلز اللو جيم تا اللو من دقدي وجزاو تقلم تاتي عير تا كان إن عهاضم دوم كسرت خونة يدخل نصح كاجن ولا زي كالكا يا مسلم كتصاد حن كوينكا ناتس اوتو كسايز غوبرو ونغرات الله مسخا شيرز غوبرو ونغرات الله مالك نسحو دحلفو ملقتات الله سلازي نغت كالخل ونك تفلط عليك مالك ديت فولتو نغر كالخل لا يتخليني ها سلازي تخالك امتن غزي مسوم ناتفاخا ولا تصوتات زلو نساتم تصاوتو مسوم مصوات ولا يتخالو نسحو ها خاني كاوم حدا حدا نغرات رخيبكا غايد ويكا مسمر نغت تحزو نغت مغروم عدل بك انا امنت روباكس ذحرينا صوت على عن كوينو تي ناتو حداغا انتي اوز غورو تشاتي مالتي مسترينجر ونزي فوتوس مسو تشات غورو يخول يوم سلازي تي تشات غورو زلو سبكا ودربع عامت كون خلي حمزه خون خلي غاد نوس وانا تمعقني فلتر يلنا امنت فيسبوك على شو مونتين 16 مانس لان 16 اند اب غير زبل الله كم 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 سايز غمطو مالك كم حقي جنبينك ايدي ايري بلوخاني من عقاقت اتقولها ودع عسر تقول عقاقت تغيري فيسبوك الشي مو كريت كيرو خاقت تغيري مالتي سلازي مقواعد صار مكانيزم سلازي هلو اتي زولو مس اوم تشات تقبر زولو سي معارع ادمي اوم ارتناتهم لبل دي زولو ويس او سمارت خقو روم زغيل اوتوريتي تصبح نقو خاني خالي خالي نقرات كفتر زغيل سب خون غيري سلازي اسي اتحادقا تي تشات مزيف وتواسب تشات كقبر خم زي ولوم ديفولت واتساب ارك غورو خمزي يقولهم كان فريند مالتي اندس و كلاس ميتوم كوينو ديو اركم كوينو ديفولت واتساب تكون كوينم يس جن سيلكا باب ريكوست بز غورو دحل ارك غبر كوين كاب تبزح حما صاب الله مالتي زيتا تجي مسوم كوفيلكا تمهارو نغس لزونه مسوم غزيت في خاص مسوم تناي تراست ناي متمان ليفل زي على لا يكون سن نحوي جن كتفتنا لك جزيت سلا زغون كمالتي حجي مسأتا ناي بير بريشر كنا مسأ مالتي سلا زغلو جزيه قلعة فلا جزيه نسن تايم زغورو كابا خنا رحقو ما بعرقتهم كنا قروي مسغلو تداينامكم إيه مالتي من تايوهم زغورو حدا تتعبوا بيوم تعدم يوم وسخ سلا زلوا إنديبندنت كوني دليم صبنا قريب بحما أنا قريب كنا بحريه أنا قريب مالتي كتعب خدمر كل خاص ناس كنا يبغى الخام كسيك هلو كاسلة تدلي سلازي مس سدراخا ولا بحدا حدا كيزيه مس بصرهم كوينو كرايو ايدولين يوم مالتي نابنا تامول سيئة قاعد عمي مس قوال كاوي مس ودخان احنا لخا خوين كام حازو ام قال احنا رخيبون كابا خفنتو تدليو ويا بيت مرتخيل كا مس ام دو تيل كا قال اي فوتوون يوم هنا توم عرختم با قنا مشاولو ديستان زي حلوه قاب كسي كوم قلو مس لزر ايوه مالتي سلازي نا اندبندز ويكا ناتسونت كانايم واج ادمزلو زغونه كابها فنتت نايم بال بحري سلازلوهم نزب قالو تاو طراي كتقيو بالكان تي ابي تزوم صوي اوكي حجي ابزي انت يا اخا تنقزلكا كابها فنتو تخلو ناب عرختو كا قرب خلو نتا نغر كتغاددات خليها ويكا مانيش كتغبرات خليها مالتي نزخا حجي مزيت خيت كمزيت كمزيت حنا ابزي حكالو ننارتي اخود يوم نبت حنت نغر مالتي تردي أتكنسا أكسبتت غير كايا كابها أورو فنتت كبلو مخانهم تعدم يومون كومو مخانهم فليتكا بخمي كابها خمزي رحوقو تقوبرهم بطبب طبب أملاخي يدليكا أبزي مالتي سلازي ما نشكب حجي مسا أنت آيات مصرسيكا تشوشال ميديا مسعو رختم بغالبا نخر رخا خوو عدل يخفت مالتنا أم نسي نحنا نعبب كلها نعرك خاطر خيط قوين كاس من أربعة حاموش ت خانشولو سجل كاتر غبوط خون ويد بتمرتاعهم قال جزاو طو خون مالج نخطر رخون عدد زلزلو تصدر خا قواز على كخل أبزك نعبي خاطر قواز صورة مالج بس رقتم بليتي زارو كتصال زخون خسيات الله مثل زي أب كت قواز صورة مثل كم زي تخل سلت فلت أنت هيت جبر لك كم يجر كان زي أبالان سيركا مسمني وارو الله تفلت عرقوم تعين الباكراوند اللو تصدر أنت عين الباكراوند اللو تقول أنت عين حتى عبابي اللو سلسلة تفلت عدل زخفت الكا قايد نوت قورو عدل يخفت الكا مسمون يقرب اللو دحين زي تفلت كوينكا مسمون يوم عرق كوينهم زولو دي تفلت كوينكا قل أبو هقوم اللها ما نتيو سلسلة صباح نقوه سعابين ناتو قاء كمسيو تحما ألم دتات قلدو لو
ድራግ ዲዩ ካሊ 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 ነገራት ካ ንጹህ መጽኢ ተወዝቢዙ ማለት ስለዚህ በተቃለና መጠን አፍተ ንስነት እድመ ፍንተት ክብሎ ከለው ቁርብ ጥበብ ተድሊያ አተሐዛ ጉዳይ ኮይናት ስማዓኒ እቲ ዝዓበየ ዝብሎ ተቀዳማይ ድፋዒልና ናብ ገዛኻ ትገብሮ ዘለካ ወይ ዝተፈላለየ ሶፍትዌር ጌርካ ኢኻ ትቋፀሮ እቲ ሎጊን ዝገብርዎ ገለምታት ሓንቲ ዓባይ ዝብላ ግን ንሳቶም ባዕሎም ናይ ባዕሎም ሕልና ናይ ባዕሎም ፊልተር ንኽዕብ እዩ ክትምህሮም ኣለካ ሕጂ ሳ ሪስክ ኣለዋ ቢካዝ ቁርብ ናፅነት ክትገድፈሎም ኣለካ ማለት እዩ ናትና ተቋፀርካ ኣውቶሪታርያን ዓይነት ማይክሮ ማናጅመንት ኮይና ኣይትሰርሕን እያ ስለዚ ኣብኣ ካልኩሌትድ ሪስክ ላ ማለት እዩ ቁርብ ክትገድፎም ኢኻ ማለት እዩ ስለዚ ኩሉ ግዜ እንታይ መሲካ ዳኒ ንዝንጋዓ ነገር ኣላ ኣምላኽ ንኣድላም ክፈጥሮ ከሎ ክልተ ነገር እዩ ምስ ምርጫ ኣለዋ ፍሪዶም ኣላ እታ ፍሪዶም ምስ ደረት ማለት እዩ ኮልሻ ኣምላኽ ኣብነት ሂብና ኣሎ ኣብ ገነት ኤደን ማለት እዩ ሰብ ክፈጥር ከሎ እዚ ናፅነት እዩ ወይ ድላይ ካብላ ካብ ሰማይ ኣግዝዝ ግዛ ኢሉ ወይ ናፅነት እዩ እዚ ምርጫ እዩ ግን ደረ ተቐሚጡሉ ማለት እዩ ሕጂ ከመይ ጌርካ ኢኻ ንስኻ ባውንድሪ ቐሚጥካስ ኣብታ ባውንድሪ ውሽጢ ግን ናፅነት ከመይ ጌርካ ክትህቦ ማለት እዩ ሕጂ መብዛሕትኡ ግዜ ንጋገዮ እንታይ እዩ ክዓብዪ ከለዉ ምስኦም ኣይንቕየርን ኢና ሕጂ ፍቲ መጀመርታ ንኣብነት ቪ ንበለና ከም ቪ ንበላ ሞ ከም ቪ ኣብቲ መጀመርታ ሕጂ ሙሉእ ኮንትሮል ኣለካ 100% ኮንትሮል ኣለካ ክወድቁ ክስበሩ ክውድኡ ስለዝኽእሉ ፊዚካል ስለዝኾነ ማለት እዩ ስለዚ ሓላፍነትካ 100% ኮንትሮል ክትገብሮ ማለት እዩ ክዓብዪ ከለዉ ግን ናገፍሕትያ ትኸይድ ታ ፍሪዶም ናብኦም ናበለት ትኸይድ ንስኻ ከዓ ቁርብ ሉዝ ናኾንካ ትኸይድ ማለት እዩ ሕጂ እዚኣ ከም ክስታ ክትሪአ ኣለካ ማለት እዩ ተዘይ ኮይኑ ንስኻ ኮንትሮል ክትገብር ንሕንፈቲንካ ንሶም ከዓ ፓወር ይደልዩ ስለዚ ምንሕናሕ መፅእ ማለት እዩ ትረበለን ዝመፅእ ኣብ ግዜ ንእስነት ዓመፅቲ ዝኾኑ ወይ ከዓ ነቲ ናቶም ፍሪዶም ክብሉ ኣብ ህጉም ዝኣት ወይ ሕማቅ ዝኣቱ እንታይ እዩ ፍሪዶም ኣብ ገዛ ስለዘይብሎም እዩ እታ ፍሪዶም እንታይ ፀብ ኣብ ተጌርካያ ደን ፈንፂጎም ክወፅ እዮም ትምውፅኦም ከዓ ፅቡቅ ከይከውን ይኽእል እዩ ስለዚ ከመይ ጌርካ ኢኻ ቁርብ ንስኻ ምሕድግ ናበልካ ንዕኦም ቦታ ቁርብ ህብ ናበልካ ትኸይድ ግድል ትኾነና ማለት እዩ ምክንያቱ ኣብታ ፍሪዶም ከዓ ንሶም ናይ ባዕሎም ዝኾነ ምርጫ ክገብሩ እዮም ናይ ባዕሎም ዝኾነ ደሲሽን ሜኪንግ ክገብሩ እዮም ናይ ባዕሎም ዝኾነ ጌጋታት ክገብሩ እዮም ካብ ጌጋኦም ከዓ ክምሃሩ እዮም ማለት እዩ ስለዚ ጌጋ ንክገብሩ እውን ተፍቅደሎም ዲኸ እዩ ስለዚ ኣብዚ ካልኩሌትድ ሪስክ እዩ ክልቲኡ ሪስክ ኣለዎ ተገዲፍካዮም ከዓ ብዙሕ ነገራት ሕማቅን ክምሃሩ ስለዝኽእሉ ንሱ ናይ ባዕሉ ዝኾነ ሳዕቤናት ክህልዎ ይኽእል እዩ ግን ብፍላይ ምስ ሶሻል ሚድያ ወይ ከዓ ምስ ቴክኖሎጂ ዝተሓሓዝ ነገር ከምዚ ከሰንብደካ የብሉን ማለት ንኣብነስ ከይተረዳእካ ፀኒሑ ንስኻ ፅዑያት ኣለዉ ናበልካዮም ኣብ ቴሌፎኖም ቲክታክ ገለ ትረክብ ማለት ዝሰንብድ ነገር ትረክብ ምሻሉ ሕጂ ንስኻ ካተሪኦም የብልካ ፓኒክ ከምዚ ናይ መወዳእት ዓለም ኮይኑ ክስማዓካ የብሉ ጌጋ ክገብሩ ምዃኖም ከምቁ ብሉ ሰሉ እዚ ማለት ተዘይነገሩካ ወናዓኻ ሲ ምስ ዕርክቶም እንታይ ገብሩ ኣለዉ እንታይ ክገብሩ ውዕሉ ኣለዎ ሲ ጋድነወስ ማለት እዩ ስለዚ ከዓ ከምዚ ዓይነት ከዓ ኣይደኖ ኤንጅል ተዘይወሊድካ ወይ ከዓ መላእኽ ተዘይወሊድካስ ግድን እዮም ገለ ነገራት ኢንፍሉዌንስ ዝህልዎም ኢልካ ክትኣምን ማለት እዩ ግን ከመይ ኢሎም ንዓኻ መፅኦም ክነግሩካ ክእሉ ንስኻ ከመይ ገሮም ትራስ ዝገብሩ ንስኻ ከዓ ከመይ ጌርካ ካብ ኮንትሮል ትገብሮ ናብ ኣድቫይዘር ትቕየር ማለት እዩ ሕጂ እታ ዕድመት ያ ክትከይድ ኮላ ዓብዪ ከሎስ ንስኻ ነብስኻስ ኣድቫይዘር እያ ኣድቫይዝ ኢኻ ክትገብር ወይ ካውንስል ኢኻ ክትገብር ዓቕሚ ዘለካ እምበር ኮንትሮል ክትገብር ኣይትኽእልን ኢኻ ምክንያቱ እንተ ደኣ ክትቋፀሮም ፈቲንካ ሙሉእ ብሙሉእ 18 ምስ በፅሑ መኪና ተዝለዎም ተዘይብሎም ናይ ዕርክቶም ድዮም ባይባይ ሎም ካ ክውፅ ኽእሉ እዮም ደገብርዎ ከ ኣይኮኑ ናብዚ ዓዲ ማለት እዩ 18 ክትግድኖም እውን ኣይትኽእልን ኢኻ 18 ኣነ መሊአ ከይደ ተበለካ ሓደ ቆልዓ ዚ ጎቲትካ ገዛ ካተክፍፈ ተብላ ኣይትኽእልና ብሕጊ እውን ክትወፈ ኣይትኽእልና ስለዚ ኣብ ከምዚ ደረጃ ምብፅሕ ኣሎ ኣብኡ ከይበፅሓካ ኮልካ ከም ዓይነት ምሳሉ ዓሻ ዝኾነ ስጉም ትወሲዶም ናብ ጌጋ ከይከዱ ብፍላይ እቲ ኣብ ውሽጦም ረዘንትመንት ሒዞም ፀንሑ ፀንሑ ኣኪቦም ፀንሑ ድሕሬታ ክሳዮም ፅበይቲ 18 ፅበይ ናልባት ኣብኡ ተበፂሖም እዮም ግን 18 ተበፂሖም ግን ናቶም ናፅነት ኣለዎም ስለዚ ናፅነቶም ኣብጆም ክኸዱ እውን ይኽእል እዮም ክትመልሶም እውን ኣይትኽእልን ኢኻ እንተኾነ ብሕጊ ድዩ ብዝኾነ መንገዲ ዝዓዲ ክትመልሶም ኣይትኽእል ኢና ናብ ገዛ ገዲድካ ነፃ እዮም ንኣብነት 18 ካሌጅ ምስ ከዱስ ናቶም ትራንስክሪፕት ብዘይናቶም ፍቓድ ክትርኢ ትኽእል ኒ ኣይፍቀደልካን እዩ
تمبرك نعخ ولاد خوين كاس نعخ فريقك اي كدني نسوم تزي فقيدو ملكا كسح كندزي مالتي مكوص صار سلاذا قيد انسنا اكاديمي ناتوم زي كيد انت ممبر تحت كويبل بحق تمت وقال عيك فقدا ليلو كريو كسح خدزنا زنتكم زلو ما نصبوي معناتها تعدي نوبرزلنا فلي عدي اجينا هنا صار انتي عشان شو منتم سمولو وكاب غزنا فنترا عليهم خود زي كونس تي ترانزيشن بتصبق صغروه توعي عدم بتصبق صغروه مو سكسسفل كوني أم وداتنا هنا صار إسلازي تخلينا مثلاً أبجلة فلكسبيليتي يمكن تعيش بعد متعز صح كناري علينا يبل مالتي فلايكا بسوشيال ميديا زمتة قطعي ويبي تكنولوجيا زمتة قطعي كيروس حوي جزيرة هيب كنا فلتت كان حساب كان هيب كنا خمسة دس زبل عينت مو أبجزها كلام حتت قبرك كخمسة كن راقب سلسلة فلكا كابلبي مسكنك تخطاتلت مدبنا بزوح نقر كم لوصلكم رداني كل أثناثني ولا نمهروه تمرت بزعباق والعوخة ونمهروه مالو ببينو عينتنا قريب مون هزبنا خاعزيو تاكم مستناثنا تاكم رئي خاص مفتحي زخوون نقريو تبسب دقربو زل نالبات كلمو مودة أنا زي أنت هزبلات تبلات تلا نتعذبتنا تتكافلو يا بزقات أمد أنا حاوي نسخاون تقديس كان وبزوح من قد ما سيخا تعري وسيكا حاول لني لكا ما سيخا نزيعي علال أنا قا قلم حتى تايب لوني قل علال لاز قبرنا بزعب حافشة وحتوتات زلنا بدهو في الله ياب سدت دكنا معباي تنخيفنا يا ولنا أتليس نو إلا نقا تنخيفنا دنا قل انتا يا خصم رولز دالي حدا زخون السب كساي يقولون أنت ما توز بالقوة مالتي بلو برينت يقولون ود زخان نجار يقولون سلزي كم حدا ود غير كازي موساد كلنا كنا عبارلنا قلعت ده كنا جيجا جبر نحنا جيجا نجبر كات جيجا نتمارك درقص قص نابل كات نتن تخرج وعزيو حدا كلاي تسقى أملا محلة أملا سل زواج حالك غاني تبى أملا بتبى كن كنا بيوم ده كنا جابير سناي فقادو سلازوخانه او تحايلنا او مركز جبر مالتي زمك حسب ز جابير يمك حيزبت سلازي كابانا مروهي بن الله املاخن حسب كن السلاسل كنفلت كن ز مالت ودو زوخانه كسايات هلكا مالتي يكونن مالتي كبيت سراحيو كبيت امامي سلازي ارتفل عليه يكون تاشنخ كابي يقول له قلعسي ارتفل عليه درجات حنقتن بزح ما لا يزي ولوها بدهوتات بفلاي كم سدتنيا مالتي نتي كالتشر نتي بحال زي مفلاطه بيت مرتزو غوانو فوم شجرات بزح نغرات نيسن امرو صقماتا قلع زره ببزح شجر زحلف بيتسب قالو ببزح شجر زحلف كم زول لا يفلطي سلازي نعو مجمتا رديت املح رديت املح ناوم صق املح ناوم كفسس طباب عملخنا وهم كفسس سليوم يلمن يصلت كلايكا عمي زفقدو نغير كغبر فاد عملخ سلاز خونا عمي زفقدو كغبر كم زتاس كايو كيروس يوهانس يلم بمسنجر ملخ تقبل فلي يقول يوم بهم ما قد رخم خلينا مال سلاز عمي كبز زفقدو نغير كغبر قربيه مالتي نعخا ازيو عبد صحكا فري برودكشن ازيو غيتا ابزي باركا كبلدان هاي ثانك يو كبرات تخطاتلت مدبنا نايلومي مدبنا أبزي كنودينا بزوح طعام نغير حيسكم كموخانكم ماي طراطر كم تزبلنا حونا كيروس دما بتا ميسنجر كترخبوه نسو زخلوخ حق صفادنيا سلزغوني كتقامو حدراب لكم ويتا يبارخكم أبزغط سنزلو مدبك ساعن راخب دحان كأنيو